400,000 ዶላር ዝተሸጠት ታሪኻዊት ደብዳበ ኮይና ኣላ። ፖሊስ ኣዲስ ኣበባ ተታሒዞም ናብ ኤርትራ ክምለሱ ምጽንሖም ብዙሓት ሰባት ክቕተሉ ክኢሎም ኣለዉ። ኣብ መንገዲ ክልል ዓፋር ከም ዘለዉ ዝገልጹ ሓበሬታታት ወጹ ኣለዉ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈለየ ኣገዳሲ ዝበልኩ ሕጽር ሕጽር ዝበለ ሓበሬታታት ተመሊሰ ኣለኹ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሩዋ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ኣብ ቫንኮቨር ካናዳ ዘጋጠመ እዩ። መኪና ናብ ህዝቢ ኣብ ዝተኣከበሉ ጥሒሳ ብምእታው ብዙሓት ሰባት ክቕተሉ ክኢሎም ኣለዉ። ካናዳ ኣብ እትርከብ ከተማ ቫንኮቨር ሓንቲ መኪና ናብ ህዝቢ ጥሒሳ ብምእታው ስዒቡ ብዙሓት ሰባት ከም ዝተቐትሉ ፖሊስ ካናዳ ሓቢሩ ኣሎ። ፖሊስ ቫንኮቨር ኣብቲ ትማሊ ቀዳም ምሸት ኣብ ጎደናታት ኣብ ዝተኻየደ ፈስቲቫል ኣብ ዘጋጠመ ፍጻመ ካልኦት ብዙሓት ከም ዝቖሰሉ እውን ገሊጹ ኣሎ። ፖሊስ ወሲኹ እቲ መራሒ መኪና ኣብ ትሕቲ ቀይዲ ከም ዘሎን ዝሓበረ ኮይኑ፣ ክንደይ ሰባት ከም ዝተቐትሉ ዛጊት ኣይተፈልጠን ዘሎ። ፖሊስ ኣብ ኤክስ ኣብ ዝዘርግሑ ጽሑፍ፣ ሓደ መራሒ መኪና ኣብ ጎደና እቲ ፈስቲቫል ዝካየደሉ ዝነበረ ትማሊ ሰዓት 20 ህዝቢ ናብ ዝተኣከበሉ ስፍራ ጥሒሱ ከም ዝኣተወን ኣብቲ ጎደና መርመራታት ይካየድ ከም ዘሎን እውን ሓቢሩ ኣሎ። ፖሊስ ካናዳ መርመራ እናተኻየደ እንከሎ ተወሳኺ ሓበሬታ ክስዕብ ምዃኑ እውን ወሲኹ ገሊጹ ኣሎ። ማዕከናት ዜና ውሽጢ ዓዲ ከም ዝሓበርኦ፣ ኣብቲ ዓመታዊ ባህሊ ፊሊፒንስ ዝኽበር በዓል ላፑ ላፑ እግረኛታት መኪና ከም ዝተሃረሙ እዩ ዝሕብር ዘሎ። ኣብ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ስእሊ ብርክት ዝበሉ መካይን ፖሊስን ኣምቡላንስን መጥፋእቲ ሓውን ኣብቲ ቦታ ከም ዝነበራን ዝተጎድኡ ሰባት ኣብ መሬት ደቂሶም ዘርኢ ስእልታት እውን ዝተፈላለዩ ስእልታት ዝዝርግሑ ኣለዉ። ከንቲባ ቫንኮቨር ኬን ሲም ኣብ ኤክስ ኣብ ዘውጽኦ መግለጺ፣ እቲ ኣብ ናይ ሎሚ መደብ መዓልቲ ላፑ ላፑ ዘጋጠመ ዘስካሕክሕ ፍጻመ ከም ዘሰንበደን ኣዝዩ ከም ዝሓዘነን ገሊጹ ኣሎ። ኣስዒቡ ድማ፣ ሕልናና ምስ ኩሎም ዝተጎድኡ ማሕበረሰብ ፊሊፒናውያንን ከምኡውን ቫንኮቨራውያንን ክብል እውን ገሊጹ ኣሎ። A 30-year-old man from Vancouver at the scene. Prior to police arrival, he was taken into custody by people in the crowd. The suspect was known to police in certain circumstances. Investigators seen examining this black SUV, its front end smashed. Some people were just shocked. ኣብ ካልእ ሓበሬታ ብዛዕባ እዛ ትሪእዋ ዘለኹም ዝኸበረት ደብዳበ ተባሂላ ዘላ እያ። እዛ ትሪእዋ ዘለኹም ደብዳበ 400,000 ዶላር ዝተሸጠት ታሪኻዊት ደብዳበ ኮይና ኣላ። ታይታኒክ መርከብ ቅድሚ ምጥሓላ ኣብ ዝነበሩ ሒደት መዓልታት ብሓደ ተሳፋራይ እታ መርከብ ዝተጻሕፈት ደብዳበ ኣብ ዓዲ እንግሊዝ ኣብ ዝተኻየደ ጨረታ ብ400,000 ዶላር ተሸይጣ ኣላ። እዚ ድማ ክሳብ ሕጂ ኣብ ዝተሸጡ ደብዳበታት እታ ዝኸበረት ተባሂላ ተመዝጊባ ኣላ ማለት እዩ። እታ ብኮሎኔል ኣርቺባልድ ግሬሲ ዝተጻሕፈት ደብዳበ ትማሊ ሰንበት ዊልሻየር ኣብ ዝርከብ ሄንሪ ኣልድሪጅ ኤንድ ሶን እንዳ ቤት መጫረቲ ብሓደ ስሙ ዘይተገልጸ ሰብ እያ ተገዚኣ ዘላ። እታ ደብዳበ ካብቲ ክትሸጠሉ ተባሂላ ትጽቢት ዝተገብረሉ 60,000 ፓውንድ ብሓሙሽተ ዕጽፊ ዝዛየድ እያ ተሸይጣ ዘላ። እታ ደብዳበ ትንቢታዊት ተባሂላ ዝተገልጸት ኮይና፣ ብኮሎኔል ግሬሲ ንሓደ ዝፈልጦ ሰብ ናይታ መወዳእታ ጉዕዞ እጽበ ኣለኹ ኢሉ ከም ዝነገሮ ኣብታ ደብዳበ ተጠቒሱ ኣሎ። እቲ ደብዳበ ብ10 ሚያዝያ 1912 ከም ዝተጻሕፈ ዝተገልጸ ኮይኑ፣ ኣብ ሳውዛምፕተን ናብ መርከብ ታይታኒክ ዝተሰቕለሉ መዓልቲ እዩ። እታ መርከብ ኣብ ሰሜናዊ ኣትላንቲክ ቅድሚ ምጥሓላ ሓሙሽተ መዓልቲ ኣቐዲሙ ዝተጻሕፈ እዩ። ኮሎኔል ግሬሲ ሓደ ካብቶም ኣስታት 2200 ተሳፈርቲ ሰራሕተኛታት ኣብታ ናብ ኒውዮርክ እትጓዓዝ ዝነበረት መርከብ ታይታኒክ እዩ ነይሩ። ከም ዝፍለጥ ኣብቲ ሓደጋ ልዕሊ 1500 ሰባት ሞይቶም ነይሮም። እታ ደብዳበ ታይታኒክ ብ11 ሚያዝያ 1912 ኣብ ኩንስታውን ኣየርላንድ ኣብ ዝዓረፈትሉ እዋን ዝተለጠፈት ክትከውን እንከላ፣ ብ12 ሚያዝያ ድማ ለንደን ዝብል ምልክት ፖስታ ተገይሩላ ከም ዝነበረ እውን ተገሊጹ ኣሎ። እቲ ነቲ መሸጣ ዘመቻቸ እንዳ መጫረቲ ቤት፣ እታ ደብዳበ ካብ ካልኦት ቅድሚ ሕጂ ኣብታ መርከብ ዝተጻሕፉ ደብዳቤታት ዝለዓለ ዋጋ ከም ዝተሸጠት እዩ ገሊጹ ዘሎ። ኮሎኔል ግሬሲ ብዛዕባ ምጥሓል መርከብ ታይታኒክ ዝሃቦ ጸብጻብ ካብቶም ዝበለጹ ምስክራት ተገይሩ እዩ ዝውሰድ። እቲ ኮሎኔል ኣብቲ ዘጋጠመ መርከብ ዘጋጠመ ተመክሮ ብምዝንታው ሓቃዊ ዛንታ መርከብ ታይታኒክ እትብል መጽሓፍ እውን ጽሒፉ እዩ። ንሱ ኣብቲ በረድ ዝበዝሖ ማያት ኣብ ልዕሊ ዝተገለበጠት ናይ ህይወት ኣድሕን ጃልባ ከመይ ከም ዝደሓነ እውን ኣዘንትዩ ኣሎ። ልዕሊ ፍርቂ ካብቶም ፈለማ ኣብቲ ናይ ህይወት ኣድሕን ጃልባ ዝበጽሑ ሰባት ብድኻም ወይ እውን ብቁሪ ከም ዝሞቱ እውን ጽሒፉ ኣሎ። ኮሎኔል ግሬሲ ካብቲ ሓደጋ እኳ እንተደሓነ፣ በቲ ዝወረዶ ትሑት መጠን ሙቐትን ካልኦት መጉዳእትታትን ግን ጥዕንኡ ኣዝዩ ተበላሽዩ ስለ ዝነበረ፣ ብዕለት 2 ታሕሳስ 1912 ናብ ዝተጸንዑ ሕሙማት ዝሕከምሉ ክፍሊ ኣትዩ ክሕከም ተገዲዱ ነይሩ። እንተኾነ፣ ድሕሪ ክልተ መዓልታት ብሰንኪ ሕማም ሽኮር ዝተፈጥረ ጥዕናዊ ጸገም ካብዛ ዓለም ብሞት ተፈልዩ። እንተታ ንሱ ኣብቲ ሽዑ እዋን ግዜ ዝጸሓፋ ደብዳበ ግን ብ400,000 ዶላር ኣብዚ ሕጂ እዋን ተሸይጣ ኣላ ማለት እዩ። ናብ ካልእ ሓበሬታ፣ ድሕሪ ሽመት ታደሰ ወረደ ዝተገብረ ኣኼባ፣ ኣብ መቐለ ዝተገብረ ኣኼባ ብዘይ ፍረ ተበቲኑ ዝብል ሓበሬታ እዩ። ከምዚ ኣብዚ ቪድዮ እትርእይዎ ዘለኹም፣ ብብዝሒ ካብ ደቡብ ራያ ዝተላእኹ 42 ዝኾኑ ሰባት ነዚ ኣብዚ መድረኽ ዝነበረ ሃዋህው ተቃዊሞም፣ ከምኡውን መድረኽ ረጊጾም ከም ዝወፁ እዩ ዝሕበር ዘሎ። ከምዚ ዓይነት ሓፀርቲ ቪድዮታት ወይ እውን ኣብቲ ኣኼባ ዝነበሩ ሰባት ዝተሳእለ ሓፀርቲ ቪድዮታት ትማሊ ክዝርግሑ ውዒሎም ኣለዉ። ናብ ካልእ ሓበሬታ ብዛዕባ ኤርትራውያን ተቐማጦ ኣዲስ ኣበባ ዝምልከት እዩ። ከም ዝፍለጥ ኣብ ኣዲስ ኣበባ ዝቕመጡ ኤርትራውያን ብዝተፈላለዩ መንገዲ ብፖሊስ ኣዲስ ኣበባ ተታሒዞም ናብ ኤርትራ ክምለሱ ምጽንሖም ኣብ ዝተፈላለዩ እዋናት ዝተገልጸ እዩ ማለት እዩ። ኣብዚ ሕጂ እዋን እውን ኣብ ኣዲስ ኣበባ ኣብ ዝተፈላለዩ እስር ቤት ዝጸንሑ፣ ከምኡውን ካብ እስር ቤት ናብ እስር ቤት ክንቀሳቐሱ ዝጸንሑ ኣብዚ ሕጂ እዋን እውን ኣብ መንገዲ ክልል ዓፋር ከም ዘለዉ ዝገልጹ ሓበሬታታት ወፁ ኣለዉ። ብዛዕባ እዚ ዝምልከት እዛ ቪድዮ እዚኣ ከርእየኩም። ከም ዝዝከር ኣብ ኢትዮጵያ ብፍላይ ኣብ ኣዲስ ኣበባ ማለት እዩ ኣብ ዝተፈላለየ ግዜ ኤርትራውያን ተኣሲሮም ኣብ ዝተፈላለየ እስር ቤታት ተሳቂዩ ከም ዘለዉ ክንሕብርን ክዝረበሉን ጸኒሑ ማለት እዩ። እዚኣቶም መብዛሕትኦም ወላ ሓደ ገበን ዘይብሎም እንታይ ደኣ ወረቐት ዘይብሎም ኤርትራውያን እዮም። ምክንያቱ ወረቐት ዘይምህላዎም ከዓ መንግስቲ ኢትዮጵያ ጠጠው ኣብሎ ስለ ዘሎ እዩ እቲ ምዝገባ ማለት እዩ። ነዊሕ ግዜ ኣብ እስር ቤት ክሳቀዩ ድሕሪ ምጽንሖም ማለት እዩ ኣብ ዝተፈላለየ እስር ቤታት ማለት እዩ። ትማሊ ምሸት ካብ ጆሞን ጨፈን ዝበሃል ቦታታት እሱራት ናብ ዘይተፈልጠ ቦታ ተወሲዶም ኣለዉ ዝብል ሓበሬታ መፂኡ ነይሩ። ሕጂ ቅድሚ ቁሩብ እውን ናብ ክልል ዓፋር ገጾም ከም ዝወሰድዎም ተሓቢሩ ኣሎ ማለት እዩ። ስለዚ ንመንግስቲ ኢትዮጵያ እዞም ዕቑባ ደልዮም ዝመፁ ኤርትራውያን ሙሉእ ዕቑባ ክቦም እምበር ናብ ዘይደልይዎ ቦታን ኣብ ዘይደልይዎ ሓደጋ ከእትዎም የብሉን። ስለዚ እቲ ሃገራዊ ውዕል ስደተኛታት እውን ዝጠሓስ እዩ ዘሎ። ስለዚ በቲ ሓደ እቲ ሕውነት ኣሎ፣ በቲ ሓደ እውን እቲ ሃገራዊ ሕጊ ይጠሓስ ኣሎ። ስለዚ ደጊመ ደጋጊመ መንግስቲ ኢትዮጵያ ነዞም ሕጂ ናብ ዘይተፈልጡ ቦታ ወሲድዎም ዘሎ ኤርትራውያን ሙሉእ ውሕስነት ክቦምን ኣብ ሓደጋ ከየእትዎምን ኣብ ኣዲስ ኣበባ እውን ብዙሓት ኣብ ሓደ እስር ቤት ኣኪቦም ኣለዉ ዝበሃሉ ኤርትራውያን ኣለዉ። ነዚኣቶም እውን ክፈትሖ እውን ሙሉእ ዕቑባ ክቦምን ይላቦ ማለት እዩ። ኩላትና ኤርትራውያን ይኹን ኢትዮጵያውያን ይኹን እዚ ጉዳይ እዚ ፀቕጢ ክንገብርን እዚኦም ኤርትራውያን ኣሕዋትና ከዓ ድሃዮም ክንረክብን ድሕነቶም ክረጋገፅን ክንፅዕር ይላቦ ማለት እዩ። ስለዚ ኩሉ ሰብ በብዓቕሙ ፀቕጢ ክገብርን መንግስቲ ኢትዮጵያ ናይ ብሓቂ እዞም ስደተኛታት ክብድሎም ዘይኮነ ኣብ ጎኖም ክኸውን ክፅውዕ ይላበወኩም። ነዛ ቪድዮ ሸር በልዋ ኩላትኩም። ብሓባር ኮይንና ፀቕጢ ተገይርና ድምፅና እውን ክስማዕ ስለ ዝኽእል ፅባሕ እውን ክንከታተሎ ኢና እቲ ጉዳይ። ናብ ዝምልከቶ ኣካል እውን ከነመሓላልፎ ኢና እቲ ንፁር ሓበሬታታት ምስ ረኸብና ማለት እዩ። ስለዚ ፅን ክስማዕ ኮይኑ የቐለለ። ነቶም ኣብ ሽግር ዘለኹም ኤርትራውያን ከዓ ናይ ብሓቂ ሙሉእ ፍታሕ ይምነየልኩም። የቐንየለይ። ተስጋሽ ሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።